ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣእትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ። መኖም እዩ ተበዲሉ? ኣብ ዝሓለፈ 15 ክፋል ኣቕሪብናልኩም ነርና። 16 ክፋል ይስዕብ። ሰናይ ምክትታል። በጃኻ ዘለኹ ይኣኽለኒ። እዛ ዝብለካ ጥራይ ግበር። ክርእያ ኣይደልን እየ። ዝሰምዖን ዝሓስቦን ብድብድቡ ሓበሮ። ተመስገን። ብሕውነት ኣመሳሚስካ ፍቕሪ ክትምስርት ትሓስብ ኣለኻ። ብድሕረይ ምስ ጓል ሄዋን ትራኢኻ። ኣበይ ደኣ ኣሎ ናይ ትማሊ ቃላትካ? ክሳብ ዕለተ ሞትና ብሓደ ኢና ትብለኒ ዝነበርካ። ሄርሜላ ኣብ ዘላቶ ኮይና ትኸሶ ዘላ ኮይኑ ተሰምዖ። ከቢድ ጸቕጢ ፈጠረሉ። ሃዲኡ ኮፍ ክብል ኣይከኣለን። ገዲፍዎ ኸዓ ካብ መደቀሲኡ ወፀ። ኣቤል ክስዕቦ እኳ እንተሓሰበ ክጭነቕ ከሎ በይኑ ምዃን ከም ዝፈቱ ስለ ዝፈልጥ ምስ ነብሱ ረጊኡ ንክዕልል ገደፎ። እቲ ቀልጢፉ ንኽወግሓሉ ክጽበ ዝሓደረ ተስፎም መሬት ከም ዝወግሐ ብድምፂ ፊጽካ ተበሰረ። ሎሚ እውን ጸባ ሰጢ ክውዕል ኢሉ ልቡ ብሓጎስ ተሰራሰረት። ንዝሓሰቦ ክፍጽም ብድሮ ንመርሓ መስርዑ ጽባሕ ምውልዋል ገዛ ብኡ ክጅመር ሓበሮ። ካብ መዓስ ደኣሉ በዓል ሓሲቡ ክውልውል ዝብል ዘሎ ዘይቅየር ሰባ የለን ብውሽጡ በለ። ድሕሪ ቁርሲ ተምሃሮ ነቶም ዝውልውሉ መታን ከየደናጉይዎም ኩባዮኦም ኣቐሚጦም ብቕልጡፍ ጥራዞም ሒዞም ወፁ። ናይ ነፍሲ ወከፍ መሳርዕ ዝውልውሉ ጥራይ ተረፉ። ተስፎም ማዕጠጥ እናበለ ድሕሪት ወፀ። በይኑ ካብ ሓይሉ ከም ዝተረፈ ምስ ረጋገጸ ናብ መስርዕ ተመስገን ከይዱ ነታ ረሳሕ ስኳዴላ ኣብ ሸልፊ ገዲፉ ነታ ጽሪቲ ስኳዴላ ወሲዱ ጥራዘውቱ ሒዙ ተሰርዐ። መራሕቲ ሓይልታት ተምሃሮኦም ናብ ቤት ትምህርቲ ምስ ከዱ ጽሬት ኣደ ጥዕና ስለ ዝኾነት ጽሬት ገዝኦም ከመይ ከም ዘለዎ ንምፍላጥ ነፍሲ ወከፎም መስርዕ ፈተሹ። ካልኣይ ድማ ናይ ብርጌድ ውድድር ጽሬት ስለ ዘለዎም ብዕቱብ ተኸታተሉ። ወዲ ኣባጅጎ ኣብ ኢዱ ፒሮን ጥራዝን ሒዙ መስርዕ መስርዕ እናዞረ ብግቡእ ዘይተነጸፈ ዓራት፣ ረሳሕ ኣቕሓ ኣብ ሸልፊ ዘቐመጡ ኣዋላውላ ሸፈፍ ሸፈፍ ዘበልዎ መዝጊቡ ወፀ። ሜላት ከም በዓልቲ ቆጸራ ድሕሪ ክልተ ሰሙን ንተመስገን ክትረኽቦ ኸደት። ኣብ መገዲ ኮይኑ ንምምጻእ ከቋምት ጸንሐ ኣቤል ምስ ረኣያ ስጉምቱ ኣቀላጢፉ ኣርከባ። ሜላት ብድሕሪኣ ኮይኑ ጸዋዕ። ኣቤል ኣእዳዋ ሰዲዳ ፍሽኽ እናበለት ሰላም በለቶ። "ከመይ ቀኒኺ?" ንተመስገን ከይረኣየቶ ብምቕናያ ከመይ ተሰሚዕዋ ይኸውን ብምባል እዩ ዝሓተታ። "ሕማቕ፣ ስቕ ኢልካ ቀጨውጨው፣ ኣእምሮይ ምቕሳን ኣቢኒ። ዘሕለፈቶ ስቅያት ተረኣያ። ተሓቢኣ ክትርእዮ ትጸንሕ እሞ ክትረኽቦ ኢላ ብግስ ትብል። ዘረባ ናይ ኣቤል ኣብ ኣእዛና ይደጋገማ እሞ ተቋርጹ። ልባ ድማ ብዘይቁሱን መንፈስ ይውረር። ንስኺ ትሕሺ ክቕጽል ዕድል ኣይሃበቶን። እዋ፣ ናይ ብልብኻ ዲኻ ትዛረብ ዘለኻ?" ከዛርባ ኾነ ኢሉ ኸይከውን ተጠራጠረት። ውስጢ ሕዙን ልበይ እንተትርእዮ ከምዚ ኣይምበልካን። ብዘረብኡ ኣዝያ ጓየት። ዘለኽዎ ዘይፈተነ ይፈትና፣ ብውሽጣ ድማ በለት። "ኣይትንጸግኒ፣ ንስኺ ትሕሺ መበለየ ከብርሃል" ክበላ ከም ዝቐደመ ንኸይትኸልፎ እናሰገ። ተመስገን ኣብዚ እዋን ብጣዕሚ ሕማቕ እዩ ዘሎ። ሄርሜላ ብምኻዳ ኣብ ኣእምሮኡ ብቐሊሉ ዘይሃስስ በሰላ ገዲፉሉ ኣሎ። እዚ ጥራይ ኣይኮነን። ተስፎምን ስምዖንን እውን ካብ ጽልኢ ተበጊሶም ኣብ ልዕሊኡ እኩይ ተግባራት ይፍጽሙ ብምህላዎም ናትኪ ተደሪቦን እንታይ ይኹን? መልሲ ካብኣ ከይተጸበየ መለሰላ። ተስፋ ናይ ላዕለዋይ ትምህርቲ ምቕጻል ዕድል ኣብ ዝሓጸረ ግዜ ክቕህም እዩ። በዚ ምኽንያት እየ ንስኺ ትሕሺ ዝበልኩ። ጸገማቱ ኣብ ግምት ኣእትያ እንተረሓቐት ኢሉ እዩ ተመያየጣ። ኣነ ካብቲ ዘለዎ ጭንቀት ከናግፎ እየ። ሄርሜላ ትዕንግሎ ዝነበረት ፍቕሪ ክትትክእን ሓልዮት ክትምጥውን ድልውቲ ነበረት። "ምሳይ ኣይጸናሕክን ዲኺ?" ክዛረባ ዝጸንሐ ክትሰምዖ ጸኒሓ ድያ ኣይጸንሐትን ተጠራጠረ። ንተመስገን ብዛዕባ ክትማል ምሸት ኣዘራሪበ እየ። ብዝርዝር ሓንቲ ከየጉደለ ኩሉ ሓበራ። ኣነ ኮነ ኢለ ክጎድኦ ኣይተበገስኩን። ስለምንታይ ገበነኛ ገይሩ ዝቖጽረኒ? ዋይ ኣነ ግርህነተይ ዘርዩኒ። ንረብሖም መሳርሒ ክኸውን ኣታሊሎምኒ። ደሓን ኩሉ ይትረፍ። ኣብ ቡርኩ ወዲቐ ይቕሬታ ክሓቶ እየ። ፍቕሪ ንመን ዘየንበርክኽ? ነቲ ቀዲሙ ንፍቕሪ ኢዱ ዝሃበ ደኒኑ ክኸይድ እምበር ተቢዑ ርእሱ ኣቕኒዑ ክኸይድ ኣየፍቅድን። ሜላት ስለ ዘፍቀረት ምእንቲ ፍቕሪ ክትብጆ ድልውቲ ነበረት። ኣብዚ ህሞት እዚ ንጓል ኣንስተይቲ ልቡ ክህብ ፍቓደኛ ኣይኮነን። ብኣግኡ ተስፋ ክትቆርጽ ተጸበየ። ጥልመት ብኡ ድዩ ተጀሚሩ? ደሓር ድማ ፍቕሪ ከም ፖልዮ ኣይኮነን። ካብ ሓደ ግዜ ንላዕሊ ከጋጥም ይኽእል እዩ። ዝተጠልሙ ይኹኑ ዝተጠልማ ሓድሽ ፍቕሪ መስሪቶም ይበል ዘብል ፍቕራዊ ህይወት እናመርሑ ዝርከቡ ብኣካል ስለ ትፈልጥ። ኣብ ኣእምሮኣ ብምስልሳል ንኹነታት ተመስገን ኣካቢዳ ይረኣየቶ። ልሳንኪ ዶብ ግበርሉ። መን ጠሊማቶ እዩ? ዘረባኣ ኣሕረቖ። ኣባህላይ ካብኡ ርሒቓ ስለ ዘላ ክትቅጽል ዋላስ ክትጠልሞያ ማለት እየ። ካብ ልሳና ንዘምለቖታ ቃል ከተመሓይሻ ህርድግ በለት። በጃኺ፣ ይርድኣኒ እዩ ከም ዝኸብደኪ፣ ግን ብልቢ እንተ ደኣ ትደልዮ ኾንኪ ዓቕሊ ከድልየኪ እዩ። ደላያይ ኣይሕለልኒ። ከመይ ዓይነት ዓቕሊ? ሕጂ ኸ እንታይ ግበር ክብለኒ? እንታይ ከ ልዕሊ ዝሎ? ብውሽጣ ምስ ነብሳ ተዛረበት። ንድሕነት ተመስገን ክትብሊ እዘን ተሪፈን ዘለዋ ኣዋርሕ ተጸሚምኪ ሕለፍየን። ብድሕሪኡ ኣብ ኣስመራ ብሓደ ስለ ዘለና ብምሉእ ዓቕመይ ክሕግዘኪ። ዓርኩ ተረጋጊኡ ብኸመይ ማትሪክ ተፈቲኑ ብዓወት ይዛዝም እዩ ዝሓስበሉ ነይሩ። ኣቤል ላግጺ ይጽንሓልካ። ክልተ ሰሙን ኢልካኒ ተጸሚመ ሓሊፈየን። ሕጂ ኸኣ ክሳብ ኣስመራ ንምለስ ትብል ኣለኻ? እሞ ሓደ ኣፊቱ ደኣ ረሲዐዮ ዘይትብለኒ። ዘረብኡ ቅጭ ኣምጽኣላ። ኣብ ህይወት ክትዕወት እንተኾንካ ገለ መስዋእቲ ክትከፍል ኣለካ። ንግዜኡ ካብኡ እንተሪሕቅኪ ዕረፍቲ ክረክብ እዩ። ኣብ ኣስመራ ምስ ተመለስና ግን ሓንጎሉ ተሓዲሱ ስለ እትረኽብዮ ቀሪብኪ ከተዘራርብዮ ጸገም ዘለዎ ኣይኮነን። ብዓቢኡ ድማ ኣነ ኣለኹ። ሄርሜላ ብዘላቶ እንተ ደኣ ጠፊኣ ደባሲት ፍቕሪ ክትኮኖ ሓጽይዋ እዩ። ረጊኤ ክሓስበሉ እየ። ቅኑዕ ዝበልክዎ ውሳኔ ድማ ክወስድ እየ። ዘረብኡ ጸቕጢ ስለ ዝፈጠረላ ቻው ከይበለቶ ከደት። ኩሎም እቶም ድሕሪ ምሳሕ ንኽቕጽዑ ኣስማቶም ዝተጸውዑ ተምሃሮ ኮምፕላሴነ ለቢሶም ብድሕሪ ሓይሎም ተሰሪዖም ይጽበዩ ነበሩ። ተመስገን ስሙ ምስቶም ዝቕጽዑ ብዘይምጽውዑ ተስፎም ኣዝዩ ሓዘነ። መጺኹም ዶ? ንስለ ምሕታት እንዘዘይኮይኑ በዓል መን ምዃኖም ኣጸቢቑ ይፈልጦም። እወ፣ ብሓንሳብ ኣድመጹ። መቕጻዕትኹም ፊስቶ ናይ ሽቓቕ ምምላእን ባኞ ምውልዋልን እዩ። ብመንጽር ጉድለቶም ዝተወሰነሎም መቕጻዕቲ ተቐበልዎ። ብዝበየነሎም መቕጻዕቲ ሕጉሳት ኮይኖም ተሰምዑ። ኪዱ ስራሕኩም ጀምሩ። ናሆም፣ ኪድ ንተመስገን ጽዋዕዮ። ተመስገን፣ ወዲ ኣባጅጎ ይጽውዓካ ኣሎ፣ ኢሉ ግልብጥ በለ። በይነይ ፈልዩ ከዘራርበኒ ምዃኑ ኣቐዲሙ ተረዲኡኒ ነይሩ። ብትሕቲ መልሓሱ እናተዛረበ ከደ። ኮፍ በል፣ ኣብ ዓራት ኮይኑ ኮፍ ንኽብል ኣመልከተሉ። ሎሚ ኣብ ሸልፍኻ እንታይ ገዲፍካ? ትኽ ኢሉ ናብ ጉዳይ መጸዊዑ ኣተወ። ስኳዴላ ግን ናተይ ኣይኮነን። ከም ዝሓለፈ ብዘይፈጸሞ ዝቐጽዖን ዝገሰጾን ክጽቀጥ ኣይደለየን። እዋ፣ ናይ መን ደኣ? ብዘረብኡ ተገረመ። ምስ ጥዕንኡ ኣሎ ድዩ የለን ተጠራጠረ። ካብ ናቱ ሸልፍ ከም ዘልዓላ ንምርግጋጽ ብሓሳብ ተመልሰ። ብርግጽ ናቱ እያ፣ ብውሽጡ ድማ በለ። ትማሊ ምሸት ናይ ክልቴና ሓጺበ እየ። ንምሳሕ ክኸይድ ኢለ ኣስኳዴላይ ክወስድ እንተመጻኹ ዘይተሓጸበት ጸንሓትኒ። ምስ ተሰራዕና በብሓደ እናዞርኩ ደለያ። ተስፎም ግን ምርኣይ ኣብዩኒ። ዘረባ ጸሊኤ ስኳዴላ ሓጺበ ንምሳሕ ኣትየ። ብዓይኑ ጥርጣረ ክሪኦ ብምጽንሑ ንኽኣምኖ ተተስፈወ። ምስ ተስፎም እንታይ ዘየሰማምዕ ነገር ኣለኩም ድዩ? ሓድሽ ኣርእስቲ ይኸፍት ስለ ዘሎ ካብቲ ዝነበሮ ተንሲኡ ኣብ ቅድሚኡ ኮፍ በለ። ታሪኹ ነዊሕ እዩ። ካብ ጉዳይ ሄርሜላ ዝነበሮ ምስሕሓብ ኣትሒዙ ክሳብ እዚ ናይ ህልው ግዜ ብዝርዝር ኣዕለሎ። እንታይ ክሳብ ዝገብረካ ትጽበ ኣለኻ? ዘይትሕብረኒ? ክምልሰሉ ኣይከኣለን። ርእሱ ኣድኒኑ ኣጽቀጠ። ወዲ ኣባጅጎ ብሕርቃን ሕርር በለ። ኪድ እሞ ንስኻ ሰብ ጌርካ ጸውዓለይ። ከምቲ ሓደ ወላዲ ንውሉዱ እሩምን ቅኑዕን ባህርያት ሒዙ ንክዓቢ ወትሩ ዝኹስኩሶን ዝሕብሕቦን ዝከናኸኖን፣ መራሕቲ ሓይሊ እውን ልክዕ ከምኡ እዮም ዝገብሩ። መራሕ ሓይሊ ማለት ናይቶም ምስኡ ዘለዉ ተምሃሮ ኣቦ ስለ ዝኾነ ኣብ ውሽጦም ምፍሕፋሕ ከይፈጥሩ ብጥብቂ እዩ ዝከታተሎም። ፍቕርን ስኒትን ሓልዮትን ኣብ ውሽጦም ነጊሱ ክማሙቑ ብዙሕ እዩ ዝጽዕር። ከም ናይ በዓል ተመስገን ተስፎም ባእሲ ምትህላኽን ብውሽጢ ውሽጢ መንጎ ክልቲኦም ይካየድ ስለ ዝነበረ ንኽፈልጦ ኣሸጋሪ እዩ። ተስፎም፣ ወዲ ኣባጅጎ ይጽውዓካ ኣሎ። ሳልሕ ምስ በሎ ልቡ ብስምባደ ካብ ቦታኣ ክትወጽእ ደለየት። "ደሓን ድዩ ደልዩካ?" ሓጭራይ ተሲኡ ብቕድሚኡ ኮፍ በለ። "እዚ ኩሉ ብሰንክኻ እዩ" ኢሉ ብጽፍዒት ተሳሃለ። "ንዘይተስልጥ ናብዚ ኩሉ ገልታዕታዕ ክኣቱ ዝገበርካኒ ንስኻ ኢኻ። ኣበይ እሞ ዝሓሰብክዎ ገይረ እንተዝኸውን? ተስፋን ሃፋን ጌርካኒ።" ንሄርሜላ ዓሚጹ ዘይምግሳሱ ብሕልንኡ ይጠዓስ ነበረ። "እዋይ ግዜ ኣጥፊአ ክንዲ ዝሓጎዝኩኻስ ተሰልቢጥካኒ? ሓቁ እባ እዩ ምስጋና ኣድጊ ርጊሕት ክበሃል።" ካብኡ ብዘይተጸበዮ ዘረባ ተሰናበደ። "ስቕ በል፣ እንታይ ሓገዝ ኣበርኪትካለይ?" መሊሱ ክጸፍዖ ወስ በለ። ሓጭራይ ዘይከም ቀዳመይቲ ጽፍዒት ዘንጊዑ ይጸንሐን ብቕጽበት ብድድ በለ። "ጽናሕ በል፣ ጉድካ እንተዘየውፅኤካስ" ሓዲግዎ ኸደ። "ኪድ ዓፋሪ፣ ኣበይ ክትበጽሕ ኢኻ?" ዝመደቦ ብዘይ ምዕዋቱ ስለ ዝሓዘነ ናይ ቀቢጸ ተስፋ ፈከረሉ። ሓጭራይ ኣብ ደገ ኮይኑ ንተመስገን ብሰብ ኣጸውዖ። "ተመስገን፣ በዲለካ እየ፣ ይቕረ በለለይ።" ሕቑኡ ሰይሩ ንኽልተ ኣእጋሩ ኣትሪሩ ሓዘን። "ይቕረ ኹንካ?" ዘይተጸበዮ ስለ ዝነበረ ተገረመ። ሰብ ኮይኑ ዘይጋገ፣ ዕንጸይቲ ኮይኑ ዘይነድድ የለን እሞ ጌጋ መፋጥርቲ ወዲ ሰብ እዩ። ስለዚ ከም ሰብ በዲለካ እየ። ነዚ ኩሉ ኣብ ልዕሌኻ ሕማቕ ተግባራት ንኽፍጽም ዝደፋፍኣኒ ተስፎም እዩ። በጃኻ ደጊመ ይቕሬታ ግበረለይ። ኩሉ እቲ ምስ ተስፎም ኮይኖም ዝገበርዎን ክገብርዎ ዝሓሰቡን ዝነበሩን ክነግሮ ስለ ዝደለየ ንኽኣምኖ ደጊሙ ይቕሬታ ሓተቶ። "ሓንቲ እያ ቃለይ፣ ይቕረ ይኹንካ ምሽ ኢለካ?" ዘረብኡ ቅጭ ኣምጽኣሉ። ሓሳዊ ተባኢሱ ኣሎ እምበር ደድሕሪኡ ዞኽዞኽ ክብል ከሎ ካሊእ እዩ ዝብል ነይሩ ብልቡ በለ። ንተመስገን ዘይተደለየ ምልክታት እናገበረ የላግጸሉን ይፍክረሉን ነበረ። መጀመርታ ተስፎም ንሄርሜላ ክዕምጻ ሓስብ ነይሩ። ኣነ ግን "ግደፋ፣ ንዓኻ ኣይጽቡቕን እዩ" እናበልኩ ኣትሪፈዮ። ምስ ከደት እውን ከርክባ ሓሲቡ ነይሩ፣ ግን መዓንጣ የለን፣ ንኣፉ እዩ ከርክባ ኢሉ። እዚ ጥራይ ኣይኮነን፣ ጀሪካንካ ነኺላ ቦርሳኻ ዝተባላሸወሉ ግዜ ንኽቐትለካ ወሲኑ ነይሩ። መዓንጥኡ ግን ተዘሪጋ፣ ንዓኻ ዝሓሰቦ ዓንጾ ዓንጾ ንማዕጾ ነዲሩ ኣብ ጀሪካንካ ውዒሉ። ስለምንታይ ደኣ ዘየቃበጽካዮ እንተበልኮ፣ ቅድም ኣሳቒ ክቐትሎ ስለ ዝደለኹ እየ ገዲፈዮ ኢሉኒ። ፈሪሐ ከይብል ስለ ዘሰከፎን ዘሕፈሮን ሓስዩ ተዛረበ። ካልእ ሜላት ንዓኻ ከተስሕተካን ኣነን ተስፎምን ዝበደብናዮ ሽርሒ እዩ ነይሩ። ኣብ መፈጸምትኡ ግን ምስክነይቲ ብመጻወድያ ፍቕርኻ ሕይርቲ ኮይና። ሕጂ ክብለካ ዝደሊ፣ ኩሉ ጉዱ ስለ ዝተቓልዐ ዓቕሊ ኣጽቢቡ ከይቀትለካ ተጠንቀቕ። ካብ ሕጂ ንንየው ደላይ ጽቡቕካ ምዃነይ ቃል ይኣትወልካ። ካብ ሕማቕ ባህርያትካ ተኣሪምካ ናብ ቅኑዕ መገዲ ምምላስካ ቀዳምነት ንነብስኻ ኢኻ ክብሪ ሂብካ። ሰባት ሕማቕ ክገብሩ ከለዉ ክትድግፍ ደይኮነ ንነብስኻ ኣብ ቦታ ግዳይ ኣእቲኻ ክትርእዮ ኣለካ። ካብ ሕማቕ ጠባይ ክእለ ምኽሩ ለገሰሉ። "ጽቡቕ ኣለኻ። ካብዚ ዝዓቢ ትምህርቲ የለን። ከምዚ ዓይነት ጠባይ ድሕሪ ሕጂ ኣይክደግሞን እየ" በሎ። ተስፎም መሳልል ድርኩኺት ቤት ጽሕፈት ሓይሊ ክረግጽ ከሎ ፍርሑ ይደራረብ ነበረ። "መጺኻ ዶ?" ገጹ ጸዊጉ ጠመቶ። "እወ" ድንን ኢሉ መለሰ። "ኮፍ በል።" ተጽዕኖ እንተኾነ ኢሉ ኣብ ርእሲኡ ደው በለ። "ምስ ተመስገን እንታይ ዘየሰማምዕ ነጥቢ ኣለኩም?" ካብ ናብን እናሰጎመ ሕቶ ኣቕረበ። "ዋላ ሓንቲ። ካብታ ዝፈርሓ ኣይወፀን።" "ግደፍ፣ ነቕጽና የዋጸካን" ብልዑል ድምፂ ኣጠንቀቖ። "ሓቀ ዘባእስ የብልና። ዓርከይ ዝነበረት ብቓላት ሽሒሩ ወሲድዋ ክገድፈለይ ነጊረዮ። በንጻሩ ሰሓቕ ዝተሓወሶ ባጫ ገይሩ ተወራዚለይ።" ሓቂ ክመስል ድፍር ኢሉ ተዛረቦ። "ብድሕሪኡ ኸ ምስኣ ክኸይድ ኣፍቂድካሉ?" ሓሶቱ ገረሞ። "ኖ፣ ብዙሕ ግዜ ተዛሪበዮ ክሰምዓኒ ይከኣለን። ደሓን ትእቶ ንኽልቴና ክትብል ስግረ ዶብ ከይዳ። ምስ ከደት ከርክብኩም ከመይ ቀጺሉ?" ወዲ ኣባጅጎ ብውሽጡ ሕርቃኑ ክግንፍሎ ጀመረ። "ምስ ከደት ደኣ እንታይ ዘባእስ ኣለና? ከም ቀደምና ኮይና ኮፍ መበሊኡ ከጣጥሕ ምዕይዕይ በለ።" ሓሶቱ ንሕርቃኑ ኣዛየዶ። "ወዲ ኣባጅጎ እንታይ መሲልካ?" ዘረብኡ ኮለፎ። "ስቕ በል!" ካብ ኮፍ መበሊኡ ክሳብ ዝወድቕ ጸፍዖ። "ካብ ቀዳማይካ ዳሕራይካ ገዲሉ። ስለምንታይ ትሕሱ?" ኣብ ቅድሚኡ ኮፍ በለ። "ተስፎም ንተመስገን ትፈልጦ ዲኻ?" ኣዒንቱ ፍጠጠሉ። "እንተሓሲኻ ሕጂ እውን ዝገድፈካ ከይመስለካ" ዝብል ዘየናሕስ መልእኽቲ ኣብ ኣዒንቱ ከንጸባርቕ ተራእዮ። ኣብ ሳዋ እየ ዝፈልጦ። ምሕሳው ከም ዘየዋጽኦ ተረድአ። ተመስገን ግን ጸዋር ኮይኑ ጸይርካ ክኸይድ ጸኒሑ። ኣብ መተርኣሱ ዘቐመጥካሉ ገመድ እንተዝሕብረኒ ብዘይ ዘረባ ንማእሰርትኻ ኢኻ ነይርካ። ንተመስገን ኣብ ዘዘራረብክዎ ስቕ ዝበልኩ ፈሪሐ ዘይኮንኩስ ዓቕሊ ክገብር ደልየ ኢሉኒ። ዘይከም ከማኻ ከቢድ ጾር ተሰኪሙ ስለ ዘሎ እዩ። እወ፣ ብዘይ ፍላጥ ኣብ ልዕሊኡ ሕማቕ ሓሲበ ነይረ። እንቋዕ ኣብ ህይወቱ ሓደጋ የውረድኩ። ነቲ ገበናዊ መደብ ከይፈጸሞ ምጽንሑ ገለ ጽቡቕ ነገር ተሰምዖ። ትሰምዕ ኣለኻ? ኣብ ህይወቱ ሓደጋ እንተተውርድ ነይርካ ኣሰሩ መስዓብኩኻ ነይረ። ኣብ ብርኩ ተደፊእኻ ይቕሬታ ሓተቶ። እንክትጥምቶ ከሎ ጽልኣቱ መመሊሱ ይውስኽ ነበረ። እቲ እንኮ ሓደ ከም ሓሙስ ኣድጊ ሓሰር በጃ ሃገር ህይወቱ ከይበቐቐ ናይ ዝሓለፈ ጅግና ዘርኢ ከተጽንት። እሞ ኸኣ መን ይጻወሮ? ምስ ሕልንኡ ተዛረበ። ንዓ በዚ ኮፍ በል። ተመስገን ተጸዊዑ መጸ። ተመስገን ኢሉ ተስፎም ኣብ ብርኩ ተደፍአ። ብኹሉ ስዒርካኒ ኢኻ። ማዕረ ክንደይ ኣብ ናይ ዓያሹ ዓለም ነይረ ሕጂ ተረዲኡኒ። ክብለካ ዝደሊ ንኹሉ ረሲዕካ ይቕረ ክትብለለይ ይልምነካ። እንቋዕ ጌጋኻ ኣመንካ፣ ይቕረ ኾንካ። ሓፍ ኣበሎ። ተስፎም ጌጋኻ ኣሚንካ ምጥዓስካ ዝምስገን እዩ። ኣብ ልዕሊ ተመስገን ዝፈጸምካዮ በደልን ፈተነ ቅትለትን ግን ብዓይኒ ሕጊ ዘቕጽዕ ስለ ዝኾነ ጉዳይካ ምስ ልዕለይ ዘለዉ ሓለፍቲ ተረዳዲኤ ውሳነ ክሕብረካ እየ። ብድሕሪኡ ሓጭራይ ተጸዊዑ ተሓተተ። ንሱ እውን ነቲ ዝነበረ ኩነታት ብምሉኡ ተንቲኑ ገለጸን ጉድለቱን ኣመነን። ወዲ ኣባጅጎ፣ መራሒ ቦጦሎኒ ኣሕፈሮም፣ መራሒ ብርጌድ ወዲ ኣብርሃ ተራኺቦም ብጉዳይ ተስፎምን ሓጭራይን ተዘራረቡ። ድሕሪ ስፍሕ ዝበለ ዝርርብ ኣብ ሓደ ነጥቢ በጽሑ። እዞም ተምሃሮ ዝፈጸምዎ በደል ቀሊል ኣይኮነን። ኣብ ክንዲ ትምህርቶም ብግቡእ ዝከታተሉ ኣብ ህልኽን ምትፍናንን ተጸሚዶም ናብ ገበን ዝኣንፈቱ ስጉምቲ ብምውሳዶም ናይ ሕልና መቕጻዕቲ ክወሃቦም ኣለዎ። ወዲ ኣብርሃ በለ። እዚ ዝበሃል ዘሎ ሓቂ እዩ። ኣቦታት ክምስሉ እዛ በቕልስ ቀይዲ በተኸት ንርእሳ ሓጸራ ይብሉ። ዘምጽኣካ ዕላማ ረሲዕካ ናብ ዘይተደለየ ኣንፈት ምጉዓዝ መወዳእትኡ ድማ እዚ ንርእዮ ዘለና እዩ። ስለዚ እቲ ንብይነሎም ናይ ሕልና መቕጻዕቲ ሞራላዊ፣ ማሕበራዊ፣ ስነ ኣእምራዊ ኩነታትን ዝሃንጽን መጻኢኦም ዘኣንፍትን መሃርን እዩ። ንወዲ ኣባጅጎ እናጠመተ ኣሕፈሮም ዘረብኡ ዛዘመ። ወዲ ኣባጅጎ ጽባሕ ልክዕ ሰዓት 9 ቅድሚ ቀትሪ ክልተ ወተሃደራት ክመጹኻ እዮም። ተቐሪቦም ይጽንሑ። ወዲ ኣብርሃ ኣብ ኢዱ ሒዝዋ ዝነበረ ብርዒ ናብታ ትጽሕፈላ ዝነበረ ጥራዝ ብምድርባይ ዘረብኡ ዓጸወ። ሜላት ዘረባ ኣቤል ምሉእ ብምሉእ ክትቅበሎ ኣይከኣለትን። ምስ ነብሳ ነዊሕ ድሕሪ ምዝታይ እቲ ዝሓሸ ኮይኑ ዝረኸበቶ ንዕኡ ረኺባ ካብ ኣፉ ክትሰምዖ ወሰነት። ዕረፍቲ ምስ ወጸት ትኽ ኢላ ናብ ተመስገን ከደት። ተመስገን ሜላት ክትመጽእ ከላ ስለ ዝረኣያ ንሱ ንኽፍሉ ኣትዩ ንኣቤል ከም ዘየለ ክሕብራ ሰደዶ። ሜላት ናበይ ደኣ? ቅድሚ ሰላምታ ናብ ሕቶ ኣተወ። ልበይ ናብ ዝኣዘዘኒ ይኸይድ ኣሎ በለቶ ዘረብኡ ቅጭ ስለ ዝበላ። እንታይ ኢልና ተረዳዲእና? ንዘረብኡ ሸለል ኢላ ምኻዳ ኣየሐጎሶን። ምስ ነብሰይ ድሕሪ ምርድዳእ ልበይ ደጋጊሙ ካብ ቃሉ ስምዕዮ ዝብል መልእኽቲ ስለ ዝሰደደለይ ካብ ቃሉ ክሰምዕ ተበጊሰ ኣለኹ። ንኽትረኽቦ ክቱር ድሌት ስለ ዝደረኻ ከይደ ከይበለቶ ገዲፋቶ ናብ ክፍሉ ኣምርሐት። እናቐልጠፈት ክትስጉም ከም ዘይጸንሐት ግን ንኽፍሉ ክትኣቱ ከላ ኣእጋራ ከድሓርሕራ ጀመራ። ትርግታ ልባ ወሰኸ። ክትኣቱ ምስ ረኣያ ኣብታ ዝነበራ ሰደቓ ከም ዝደቀሰ ገጹ ሓብአ። ተመስገን፣ ምስለይ ርኢኻ እንተተኸወልካ ኣይጸልኣካን። እኳ ደኣ ኣብ ልበይ ርሒብ ቦታ ይህበካ ኣሎ። ዘፍቀረት ልቢ እቲ ዘፍቀረቶ ወላ ሕማቕ ምልክታት የርእያ፣ ንናቱ ሕማቕ ናብ ጽቡቕ ቀይራ ፍቕሪ ክትዕንግሎ ትህወኽ። ቂምታ ፍጹም ኣይናታን። እንታይ እየ ገይረኪ ዘይትምሕርኒ? ብነድሪ ካብቲ ዝነበሮ ተንስአ። ኣነ እምበር እንታይ እየ ገይረካ ዘይትርድኣኒ? ንሕዙን ልብኻ ኣሕውየ ዳግም ፍቕሪ ከም ተስተማቕር ንኽገብር ማዕጾ ልብኻ ከርሑ ዕድል ዘይትፈቕደለይ። ሰሚዐልኪ ኣለኹ። ሓንቲ እያ ፍቕሪ ዝብል እምነት እዩ ዘለኒ። ንሳ ኸኣ ቅድሜኺ ልበይ ወሲዳቶ እያ። ኣብ ዝሃለወት ትሃሉ ፍቕራ ካብ ዕለት ናብ ዕለት ይሕድሰኒ እምበር ኣይሃስሰንን እዩ። ዘየዳግም ንሓዋሩ ተስፋ እንተቖረጸት ኢሉ ተዛረባ። ንሳ እያ ቃልካ? ዘረብኡ ንዘፍቀረ ልባ ከም ዘየናሕሲ ጽፍዒት ኣላሂሙ ነውነዋ። ብዕድል ኣማሪራ ግን ኣይተንበርከኸትን። እወ፣ ሓጺር መልሲ ሃባ። ክትፈልጥ፣ በዚ ሓዊ ከም ዝተኻዕወካ ዘቃጽል ቃላትካ ልበይ ተስፋ ይቆርጽ። ሓንሳብ ንዓኻ ምስ ጠመትኩ ንኻልእ ኣይጠመትኩ። ፍጹም ኣይክጥምትን እየ። ሕማቕ ኣይምነየልካን እየ። ምናልባት ጥልመት እንተጋጢሙ፣ ተመስገን ዘፍቀረ ልበይ ብሃንቀውታ መታን ክትጽበ እንካ እዚ ኣድራሻ ተቐበለኒ" ኢላ እናነበዐት ካብታ ክፍሊ ወጸት። ተመስገን ዝኾነ ዘረባ የምልቖን። ሓንሳብ ናብኣ ሓንሳብ ናብታ ገዲፋታ ዝኸደት ኣድራሻ እናጠመተ ኸኣ ከም ዓንዲ ጨው ደረቐ። ቀስ ኢሉ ተንሲኡ ነታ ኣድራሻ ዝተጻሕፈት ወረቐት ኣልዓላ። ናይ ሳዋ ዝተጸበዮ ኣድራሻ ኣስመራ ኮይኑ ጸንሖ። "እንታይ ዝገበርኩ ሰብ እየ? ኣብ መንጎ ከምዚ ቅርቀር ትገብረኒ? ጨካን ኣይኮንኩን። ልበይ ግን ንኸምኣ ጓል ሄዋን ኣረኪበያ እየ" ኢሉ ዓው ኢሉ ጨደረ። 17 ክፋል ይቕጽል።